ደቂ ሰባት ዝጥቀምሉ መኪና ብሽክሌታ 6 ወርሒ ብዓመት ወይ ከዓ ኣብ 2 ዓመት እንሓለው ሰርቪስ ይገብሩለን። ከምኡውን ኣብ ንነብረሉ ገዛ ኣብ ዝተወሰነ ግዜ እንሓለው ሕብሪ ምልካይ ናይ ሳሎን ክዳን ወይ መጋረጃ ይልውጡ። ሓልሓሊፉ ከዓ ዝኣረጉ ናይ ገዛ ኣቑሑት ብምውፃእ ብሓድሽ ይልውጥዎ። ገዛውቶም ወይ ቤቶም ናብ ናይ ቀደም ዝነበረ መልክዑ ክምልስዎን ኣብ ዝፀበቐ ገዛ ክነብሩ ንሪኢና። ዝኾነ ይኹን ኣገልግሎት ዝህብ ነገር ይኣርግ ይደክም ሓደ ግዜ እውን ይባላሾ። እምበኣርክስ እቲ ኣቑሑት ደጊሙ ከገልግሎም እንተተደልዩ ምሕዳስን ምጭጋንን ኣማራፂ ዘይብሉ ምርጫ እዩ። ናይ ወዲ ሰብ ኣእምሮ ብስራሕ ብትምህርቲ ብዝተፈላለዩ ምኽንያታት ይደክም። ክደክም እንከለኻ እዞም ምልክታት የርኢ። ምርሳዕ፣ ምጭናቕ፣ ስምዒታዊ ምዃን፣ ንምውሳን ምፅጋም፣ ሓደ ግዜ ከዓ ክሳብ ርእሲ ምሕማም ዝበፅሕ ይኸውን። ልክዕ ኣብዚ ግዜ ናይ ኣእምሮኹም ጥዕና ምሕላው እንተደሊኹም ብቕልጡፍ ስግሙ ክትወስዱ ይግባኣኩም። እዚ ከዓ ኣእምሮ ካብ ሓድሽ ምሕዳስ እዩ። ሎማዓንቲ ንኣእምሮና ንምሕዳስ ዝሕግዙና ብሳይንስ ዝተረጋገፁ 10 ሜላታት ክንርኢና። ምብላሕ፣ ምዝካር፣ ምሕሳብ፣ ምግንዛብ፣ ከምኡውን ውሳነ በጓዊ ንምውሳን፣ ስምዒት ምቁፅፃር፣ ንነገራት ቀልጢፍካ ምርዳእ ክትክእሉን ዝነበረኩም ዓቕሚ ብኻልኣይ ኣብሊፅኩም ንቑሓት ክትኮኑን ክሕግዘኩም እዩ። ኣድለይቲ ነገራት ስለንዘራረብ ክሳብ መወዳእታ ምርኣይኩም ከይትርስዑ። እዚ ቪድዮ ናብ ብዙሓት ሰባት ክበፅሕ ላይክ ብምግባር ጀምርዎ። ከምኡውን ነዚ ስድራ ሓድሽ እንተኮይንኩም ሰብስክራይብ ብምግባር ኣባል ስድራ ቤትና ይኹኑ። ኣእምሮና ንምሕዳስ ዝሕግዙና 10 ሜላታት። ቅድሚ ናብዞም 10 ሜላታት ምእቶና መጀመርያ ናይ ኣእምሮና ኣሰራርሓ ክንርዳእ ይግባአና። ሓደ ብጣዕሚ ብዙሕ ነገር ምስራሕ ዝኽእል ማሽን ብብዙሕ ሚልዮናት ዋላ ሂብና እንተገዛእናዮ ኣጠቓቕሙ እንተዘይፈሊጥናዮ ቦታ ካብ ምፅባብ ሓሊፉ ንዓና ዘረብሐና ረብሓ ይብሉን። ከምኡውን ኣእምሮና ኣሰራርሑ እንተዘይተረዲእና እቲ ዝኽእሎ ዝኣክል ክንረብሐሉ ኣይንኽእልን። ስለዚ ኣሰራርሑ ምፍላጥ ኣገዳሲ እዩ። ኣእምሮና ብዙሕ ግዜ ኣብ ክልተ ይምቀል። ንጡፍን ሕቡእን ናይ ኣእምሮ ክፋል እንብሎም እዮም። ንጡፍ ናይ ኣእምሮ ክፋል ብንቕሓትን ብምስትውዓልን እንገብሮም ነገራት ዝቆፃፀር እንትኾን ንኣብነት ዝኾነ ሓድሽ ነገር እንትንፍትን መኪና፣ ሞተር፣ ብሽክሌታ ብሓፈሻ ኩሉ ግዜ ዘይንፈልጦ እንትንፍትን እንጥቀመሉ ናይ ኣእምሮ ክፋል እንትኾን እዚ ነቶም ነገራት ብምስትውዓል እናፈለጥና እንገብሮ እዩ። ሕቡእ ናይ ኣእምሮ ክፋል ከዓ ናይ ልምድታት ሓይሊ ዝዕብን ልምድታትና ዝቆፃፀር ናይ ኣእምሮና ክፋል እዩ። መብዛሕትና ሰባት እንጥቀመሉ እዚ ናይ ኣእምሮ ክፋል እንትኾን ብልምዲ ምሕፃብ፣ ምብላዕ፣ ምስታይ ወዘተ ተግባራትና እንትንገብር ሓሲብና ዘይኮነ ዘይሓሰብናዮ እንገብሮም ልምድታት ስለዝኾኑ ብሕቡእ ናይ ኣእምሮ ክፋል ይትግበሩ። ሓደ ኣብነት ንውሰድ። ኣብ ላፕቶፕ ንመጀመርያ ግዜ ክንፅሕፍ እቶም ኣልፋቤት እናቆፀርና እንትንፅሕፍ ብንቑሕ ኣእምሮና እናተግበርና ኢና። ምስ ለመድና ከዓ ቅልጥፍጥፍ ኢልና እንትንፅሕፍ ብሕቡእ ኣእምሮና ክፋል ይትግበር ማለት እዩ። ስለዚ ከዓ ሕቡእ ናይ ኣእምሮና ክፋል ካብ 95% ንላዕሊ ሂወትና እንትቆፃፀር ንጡፍ ወይ ንቑሕ እንኾነሉ ሂወት ግና 5% ጥራሕ እዩ። ኣብዚ ብዓብዩ ንዕልለሉ ብዛዕባ ሕቡእ ኣእምሮና ክፋል ክኸውን እዩ። ንሱ ምሕዳስ እንተኽኢልና ኣእምሮና ይሐድስና ክንብል ንኽእል። ምክንያቱ ከዓ ሕቡእ ናይ ኣእምሮ ክፋል ልምድታትና ስለዝቆፃፀር። ስለዚ ዓብይ ዛዕባና ብዛዕባ ሕቡእ ኣእምሮ ክፋል ክኸውን እዩ። ምክንያቱ መብዛሕትኡ ልምድታት ስለዝቆፃፀረልና። እዚ ማለት ሕቡእ ኣእምሮና ክፋል ይሐድስናዮ ወይ ቀይርናዮ ማለት ልምድታትና ቀይርናዮ ማለት እዩ። ንኣብነት ኮፍ ኢልና ኣብ ቲክቶክ ተሸኺልና ቪድዮታት ካብ ንረኽቦ ሃንደበት መፅሓፍ ኣልዒልና ምንባብ ምጅማር ወይ ምቕያር ማለት እዩ። ስለዚ ልምድታትና ንምቕያር ሕቡእ ናይ ኣእምሮ ክፋል ምቕያር ይፅበየና። ስለዚ ሕጂ ንገብሮ ኣብ ሕቡእ ኣእምሮና ዝተመዝገቡ ዘየድልዩና ነገራት ምውፃእ ወይ ከዓ ምእላይ ንዓና ዝጠቕመና ከዓ ምእታው ይኸውን ማለት እዩ። ኣብዚ ልቢ ክትብልዎ ዘለኩም ግና ኣእምሮ ንምሕዳስ ናይ ሓደ ለይቲ ምቕያር ኣይኮነን። ናይ ባዕሉ ዝኾነ ግዜ ስለዘድሊ ብትዕግስቲ ሕጂ ንዝርዝሮም ነገራት ከተተግብሩ ነተሓሳስብ። ሕጂ ናብቶም 10 ኣእምሮ ንምሕዳስ ዝጠቕሙና ንኸድ። ቀዳማይ ምፍላይን ምፅሓፍን። እዚ ናይ መጀመርያ ብርኪ እዩ። ሂወትኩም ዝደክምን ዝስልችወኩምን ዘለዉ ነገራት ምፍላይን ምፅሓፍን። ስለ በዓልትኩም ዘለኩም ሕማቕ ርድኢት ምፍላይን ምፅሓፍን እዩ። እዚ ብመጀመርታ ሕማምካ ከም ምፍላይ ይቁፀር። ዝኾነ ሕሙም ስቕ ኢሉ ሓሚም እንተኢሉ ፈውሲ ኣይርከበሉን። ምክንያቱ እቲ ኣድላይ ዝሕምሞ ክዛረብ ይግባእ። ከምኡውን ኣእምሮና ምሕዳስ ክንብል ከለና መጀመርታ ከም ኮና ዝፈረሰ ዝኣረገ ቦታ ክንፈልዮ ይግባአና።
ስለዚ ከዓ እዚ ንምግባር ቀሊል መገዲ ጻዕዳ ወረቐት ምድላው እዩ። ካብኡ ሰባት ብዛዕባኹም ዝዛረብዎ ብዛዕባኹም ዝዕልልዎ ዝመስለኩም ሕማቕ ነገር ንባዕልኩም ዘለኩም ግምት ድኽመታትኩም ንምምሕያሽ ምቕያር እትደልይዎ ነገራት ኩሉ ብግልፂ ምፅሓፍ እዩ። ድሕሪ እዚ ምግባርኩም ናብ ካሊእ ስቴፕ ክንሓልፍ ኢና። እዚ ከዓ ነቲ ነገር ናብ ምንታይ ዓይነት ምቕያር ክትደልዩ ምፍላይን ምፅሓፍን። እዚ ማለት ንኣብነት እትሰርቁ እንተኾንኩም ናብ ዘይምስራቅ ምኻድ ጥራይ ዘይኮነስ ንሰባት ምስተውዓል ከም ምስገጋር እዩ። ስለዚ እቶም ድኽመታት ጌጋታት ዶ ምባል ጥራይ ዘይኮነስ ኣብ ክንድኡ ንስኻትኩም ክትጥቅሙ ትደልዩ ጠባይ ወይ ጥንካሬታት ምፅሓፍ እዩ። እዚ ንጹርን ጽፉፍን ነገራት ክህልወና ይገብር። ኣብ ቀጻሊ እትገብርዎ ትልሚ ወይ ተግባር ብንጹር ዝተቐመጠ ትልሚ ማለት እዩ። ካበይ ናበይ ምብፃሕ ከም ትደልዩ ዘርኢ ካርታ እዩ። ስለዚ ከምዚ እንተጌርኩም ቀዳማይ ሜላ ማሊእኹም ኣለኹም። ካልኣይ ጽቡቕ ነገራት ንባዕልኻ ምዝራብ። እዚ ቀስ ብቐስ ለናታትኩም ፖዚቲቭ ኤነርጂ ዘማዕብለልኩም እንትኾን ኣብ ላዕሊ ዘውፅኹሞ ትልሚ ከተተግብሮ ሓይሊ እተኣኻኸብሉ መድረኽ እዩ። ድግግማት ኩሉ ግዜ ለውጢ ከም ዘምፅኦ ኣስተውዕሉ። እትዛረብዎ ጽቡቕ ነገር ብስምዒትን ብእምነትን እንተነጊርኩሞ ከዓ ብዝበለፀ ሓይሊ ተማዕብሉ። እዚ ዓይነት ልምድታት ብብዙሓት እናተኣለየ ወይ እናተወገዘ ይርከብ። ምክንያቱ የእማን ዋላ እንተዘይኮነ እትዛረብዎ ጽቡቕ ነገር ብምዝራብ ጥራይ ኣይመፅእ እናበሉ ከተሓሓቱ ይፍትኑ። እቲ ሓቂ ብምዝራብ ጥራይ ይመፅእ ዋላ እንተዘይበልና ካብ ኣድላይነትን ወሰንትን ማእኸል ምዝራብ እቲ ሓደ እዩ እናበልና ኢና። ንነብስና ጽቡቕ ነገር ምዝራብ ናይ ዘመን ትምህርቲ እንተመሲልኩም ተጋጊኹም። መጽሓፍ ቅዱስ ብንጹር ዝድግፎ እዩ። ይትረፍዶ ንነብስና ንሓኳኳ ጽቡቕ ክኾነልካ ይበሎ ኢሉ ይመኽረና። እምበኣር ከስ ናፃ ስለ ዝኾነ ኣይፍኮስኩም። ኣብዛ መሬት ዓበይቲ ነገራት ብዙሕ ግዜ ናይ ንእሽተይ ነገራት ውፅኢት እዮም። ዘይኽፍል እዩ፣ ከቢድ እውን ኣይኮነን፣ ከምኡውን ብዙሕ ፃዕሪ ይሓትትን። ግናኸ ሂወት ናይ ምቕያር ሓይሊ ኣለዎ። ብተኸታታሊ ንንእሽተይ መዓልትታት ፈትንዎ፣ ንነብስኩም ጽቡቕ ነገር ጥራይ ንገርዋ፣ ካብኡ እቲ ዝመፅእ ለውጢ ይረኣዩ። ሳይንቲስታት ሓደ ጽንዓት ገይሮም ክልተ ተመሳሰልቲ ዘርኢ ኣብ ተመሳሳሊ ሓመድ ገይሮም ብማዕረ ተኸሉ። ካብኡ ናብቲ ሓንቲ ተኽሊ ኩሉ ግዜ ምኹራይ፣ ብስጫው፣ ምፅራፍ፣ ምርጋም ጀመሩ። ኣብቲ ሓንቲ ተኽሊ ከዓ ብዙሑል ዝበለ ደርፊ ብጽቡቕ ዘረባ ሰነይዎ። እቲ ሓንቲ ተኽሊ እንትሓርር፣ እቲ ሓንቲ ግን ካብቲ ኩሉ ግዜ ብዝተፈለየ ብቁልጡፍ ዓብያን ለምሊማን ፀቢቃን እያ ዝተረኽበት። ስለዚ እዚ ጽንዓት ብዙሓት ዘገረመ ነይሩ። እዚ ኣብነት ንባዕልኩም ከም ፀወታ ከይትርእይዎ ከተተግብሮ ምእንታን እዩ። ስለዚ ኣእምሮ ንምሕዳስ ስለ ነብስኩም ጽቡቕ ነገር ምዝራብ ካልኣይ መድረኽ እዩ ማለት እዩ። ሳልሳይ ስእላዊ ምልክት ምግባር ወይ ቪዥዋላይዜሽን። እዚ ምስቲ ኣብ ላዕሊ ዝተዛረብናዮ ተመሳሳሊ ሓሳብ ዋላ እንተሃለዎ ግናኸ እዚ ኣብ ኣእምሮ ምስኣል እዩ ዝምልከቶ። ኣእምሮ ኣብዚ ግዜ ወሃያታት ክነቃሕና ከዓብን ከም ዝገብር ሳይንቲስታት ይዛረቡ። ንወዲ ሰብ ካብ ዝተዋህቦ ሓይልታት እቲ ዋና ምናኔ ወይ ከዓ ስእላዊ ምልክት እዩ። ዘይኮነ ነገር ዘይተፈጥረ ነገር ብሓሳብ ኣቕርቡ ምርኣይ እዩ። እዚ ንስእሎ ሕማቕ እንተኾይኑ ጉድኣቱ ብእልክዕ እንትኾን እናሓልሙ ከዓ ጽቡቕ እንተኾይኑ ንኣእምሮና ንምሕዳስ ዓብይ ግደ ይፃወት ማለት እዩ። ራብዓይ ምስቲ ንጡፍ ክፋል ኣእምሮ ምቅላስ። ምስ ንጡፍ ክፋል ኣእምሮ ምቅላስ ማለት እዚ ብርኪ ከዓ ኣእምሮ ባዕሉ ከም ማዕረሩ ዝወስዶ ረዚን ተግባር እዩ። እዚ ንጡፍ ምዃንን ነገራት ምግባርን እዩ። እቲ ሕቡእ ኣእምሮ ዝሓዞም ልምድታት ክትገድፉን ብሓድሽ ክትትኩን እትፍትንዎ እንትኾን እዚ ብዙሓት ን21 መዓልትታት ብምባል ይዛረቡ። እዚ ካብ ተግባር ሓሊፉ ናብ ልምዲ ወይ ከዓ ናብ ሕቡእ ኣእምሮ ክቕረጽ 21 መዓልትታት ኣብ ንጡፍ ኣእምሮ ክትገብሩ ኣለኩም ይብሉ። ኣብ ሕቡእ ኣእምሮ ዝገበርኩሞ ነገር 21 መዓልትታት ሙሉእ እናተቓለስኩም ተገይርኩሞ ልምዲ ከም ዝኾነውን ይዛረቡ። 21 መዓልትታት ግን ቀለልቲ ኣይኮኑን። እቲ ምንታይ ሲዩ ኩሉ ተግባራትና ብንጡፍ ኣእምሮ ክፋል ምቁፃር እንትንጅምር ምስልቻው፣ ድኻም ከምዚኦም ዝበሉን ካልኦትን ብዙሓት ዓይነት ስምዒታት ምትእንጋስል ንጅምር እዩ። እዚ ዝኾነሉ ምክንያት ንጡፍ ክፋል ብዙሕ ሓይሊ ዘውፅን ኢነርጂ ዝሓትትን ብምዃኑ እዩ። ይኹን እምበር ኣብዚ ብርኪ ክትበፅሑ መጀመርታ ዝፀሓፍኩሞም በዚ ይትክኡ ዝበልኩሞም ነገራት ትትክእሎም ንሕድሕዶም ተግባራትኩም ኣብ ቁፅፅርኩም ንምግባር እትፍትኑሉ እዩ። እዚ ከዓ ሕድሕድ ልምድታትኩም ብንጡፍ እትገብሩሉ እዩ። እዚ ድኻም፣ ጭንቀት ከምፀልኩም ይኽእል፣ ክስልችወኩምን ይኽእል። እዚ ዝፅበ እዩ። ፃዕርና ገበርኩም ልምድታትኩም ክትቋፃፀሩ ፈትኑ። እዚ ራብዓይ ሜላ። ሓምሻይ እኹል ማይ ምስታይ። እዚ ካብ ተሓስቦ ንላዕሊ ኣእምሮ ንምሕዳስ ዓብይ ግደ ዘለዎ እንትኾን እዚ ዝኾነሉ ምክንያት ከዓ ናይ ኣካላትና ዝለዓለ ፈሳሲ ዝጥቀም ናይ ኣካላትና ክፋል ኣእምሮና ስለ ዝኾነ እዩ። እዚ ማለት ከዓ ኣእምሮ ንምሕሳብ፣ ንምዝካር፣ ንምስትውዓል፣ ንምምዝዛን ዝለዓለ ፈሳሲ ይደሊ። ስለዚ ኩሉ ግዜ ቅሩብ ኮይኑ መፅራሕ ንኣእምሮና ንምሕዳስ ወሳኒ እዩ ማለት እዩ። እዚ ማይ ምስታይኩም ኣብ ላዕሊ ከም ዘልዕልናዮ ኣብ ንጡፍ ኣእምሮ ኣብ ትገብሩሉ ምቅላስ ከም ቲፕ ክትወስድዎ ትኽእሉ ኢኹም።
أبلع عليك كم زلعلنا ينتبي كم زدخمكم كم زسلشوكم نجرناكم هنا مخنياتو كل نجار نطف أمرون مغيار من تقالصكم سلزخانة سلازي أبز الجزاء أزوي برتع دخامن تنكتكم من ملاي أخذ ما يمستي جمرو شعو ما ينتسوتي أمرهم بزلع على بركي نطف النخانة متزق مخنياتو خا أمرو بأكسجين بماين بزرخة وحيلي سلازم كسعس سلازي زلع على حيلي بأكسجين بماين بمخان مخنيات أخذ ما يمستي عبي جدالو سلازي إذا حامشة ميلا يخونا له مالت شاد شيء كبابنا مغيار إذا كله بحرق جزي ولا أنت زي جوركم ما بخير جن كتتجبر ويدبا إذا أنت بهالمندر مغيار وكأخالي يرزل نجر مالتها يكونن نقبنت أبكف لكم زل عرات ترابيزا خالص زمصلو نجرات بوتا بمغيار كخاني خيلي حبر خف لكم مغيار فلي زول نجرات مكيار إذا أمره حبزلو مودوز وخبط عموتو نطف نجور المنجدي إتي بوتا كسب زلوم دون وعلنا خالي لمدن مفتار عد اللي هبنا مالتي إزي مالتنا أبنات نسرح طرب إذا هم فيلم بمرأينا تتقنكم تخنكم أو عرض كونكم نولع عنا تتقنكم تخنكم كالوت نجارات بمجارنا تتقنكم تخنكم تراي بيتو خانة بوتي كي حاسوكم وكابزو خانة بوتا هم أغلب لميركم تخنكم أبلع على خمس ولنا يا بوتا بحرم غياركم أب طرب إذا سرح أو عرض ملك أستراي بمجار كي تقالسكم حدش لمدت لمدو يخون دا أمبر كم تناي كدام ويكا أبتزنا وربطها كوف إلكا عبعرات المركز أتربيزان مسرحان تتغالسكم بن زلع على حيلي حتى كم مالتي مخنياتو خاء أمرهم تربيزان ترقي شعو فيلم مرايس لزدمر كمون عرات كا مبوخم حسكم كتكورنا قدركم مؤخم سلازي نشتينا تربيزا بوتا نعرات بوتا بمقيار كمون حبرتات بمغيار إتلي مدن مغيار تقورو قلس من كايت خلوهم مالتي سلازي حدش لمدن تخان كلايكا أمرو زتحدثن حدش كرسن ترقي ناي من نقاحن كم حدش المحدثن طبا يوسخ نزيون كل جزي حدش تبوتا زخرو سبات أمرو من مس حدا أب أوفيس كوفي لزوع السبع أمرون زحشن قلت في النطف الكوين استرخبي نزل صنعات زي صنعو ساينتستات أمرو أب من الماروشتي ناي مراجن بلك زي مسرح ملكت كان زرقن كل شعجن بحدش نجارات نورون تخانو كل جزي حدش تتشالنج مقبالن بنقحت بقلطف المسرح زنقا حمزغان استزاربو إزي مالت جنا كل شاع ببوتا مغيار راح يحدث مالتها يكونن لك خم حساب بولو سرحتها كرياتيفيتي زحتو لمدتات بمجار متكاكال تفعل النجارات بمعقار بمذكار زي أما تسولو لمدتات بمجار أمر نطف محلا ونخيل سلازي كل جزء بوتا مغيار ترايديو أمرنا نطفون زي تحدث أزغونني لكم هيتحسبوا حجز زرزرنا من حساب بالحي نا كرياتيفيتي سرحتي نا معقار نا مذكار كإلتات بملماد أمرنا مجلدال نخلنا مالت شعي سبرتاوي نطفت إزي كتا مس أمرنا يرخب ديون تلكم أوي ملسو سبرتاوي نطفت نا أمرنا قلت فنات بزلع على زمعبلن قلت فوزو السخنين سبورت كنسرح كلنا أبتحت أمره بزحات هرمونات سجرون تخونو كلهم هرموناتنا أمرنا ململام عبي قدلوهم نطفتات أبتقور لجزي بواننا نحاقوس هرمون زففل نطفون نوقحون السرحان تخون بتوسخي بوزيتيف إنرجي تمعبلو سبورتاو نطفتات ننفس خازل لك الرأيات صغيرا ننفسنا كنفتن زقابرنا نتخون بقللو رؤس تأمنات بوزيتيف لمدية معبلنا سلازو زخون سبورتاو نطفتات أمرنا محداس اتوانا ميلا خويني قرب مالتي شامناي أما قاقوا من معراي إزي بعوي وشكراوي طعمات منكاي أقول والفتات من إلاينيو بوانا خا شجاران كربون دايوكسيد مطونو بموسخ نأمرنا زبصح أكسجين بمقدال أبلعلو أمرو تسقم تسعب مستخاء عن طاب بمدكان مصراين تخبرو نابدم وشت بمزرقح نا أمرو قلطفنا يدكم بتوسخ طعمات ويمقرات أو وشتنا زركبنا مبلع دليت بمقدال بأخل كين مجاب كين بلع بمجار ناي مجوع عمرو خرخوز بقى نطريت كيركب يجورو سلزخ أما جاجوانا بمعراي أمرنا محدث نخيل إزي وانا مخنيات حجون كان مجيب بزح زهون نطريت أمرو سلزرك كبير أمرو صرحو زكانون بوانت بأكسجين بمعين بمجون زركب نطريت بموقار سلزخنا نزي وانا زخنا مجيب شلل كبركم بلك عند بساعات مجاب أمرو كم حدش محدث كاليوم علتي تشعي دقاس مدقاس إزي كاب كله من العلي عبي بوتاكو وهاوز قبو امتخان أمرو بعلو زحدسو لبوان النت أبدقاس ساعتي إزي أبلع علي خمز علينا كاب نطفنا يا أمرو كفال نبحبنا يا أمرو كفال فلتتات يساقاقر سلازي أكلتنا أخل دقاس انت زي رخيبو زنبونا يمزكار كي نخلكم أول نجنكت
كأو حالفون نوزحت سجمات يقالعنا سلازي بوانነት دقاسنا أمرنا محداس وانا نت مخانو فليتكم أما عالتي بوحدو كابش ديش تحساب 8 ساعات زاكل بدقاس يحلفو إزي مستقورو زنبكم وانا مذكار كم أون نطفون نجارات كل طفات تكون أخم سلازي تفترة وزخنا ناي معرفنا ناي محداس المنقدون تطعم إزي كأ دقاس يبهل سلازي أمرنا أنا محداس تشعي ميلا دقاس عسراي ممسجان إزي عسراي ناي مودعتان ميلا وينتبيم أمرك حدث انترلكم بوانتو ممسجان لمدو تلاما مدو زلكم نجار مطار جمرو زيبلكم نجار أغلب ويك قلبي مغوار دوابلو نزلو ويوسخون زيبلو خاءت زلوون وعلي وصدلو كم زبها الكال نزلو ويوسخون معلس زلو وقدر كم مبالك تحسو تخلو حدا مهارات أبهب تمن أبزختا من زلة فلا يأخلن الموالن أي أخلن الموالن يويبو حدا جزي حقيو يا أخلن أنت زيكم كل جزء زختامكم كل جزء زي ولكم هم تقط سلازي يا أخلن نملو عمس جنت خنو زلكم قصارو إزاي مستجورو بزيارة وصخكم بزيارة خات خرق إذا مزولنا يوم 10 ميلاتات بمتكبر أمركم كحدش محداس تدخلوكم نزي فيديو تفتحوا لايك شير كومنت ترفعوا نزي ناي تمرت القناة حدش تنتقنكم سبسكرايب بالمبار أبا سبسكرايب تناخذ تدعموا من كل 7 لايك بغيت حبيبي